أوكي. بسم الله الرحمن الرحيم، وبه نستعين، والصلاة والسلام على أشرف الأنبياء والمرسلين سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኩሉ ቦታ ትርከቡ ሎመዓልቲ ደዊልኩም ትሰምዑና ዘለኹም፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። السلام عليكم ورحمة الله تعالى وبركاته، وأهلا وسهلا ومرحبا بكم. ኣነ ሓፍትኹም ከውሰር ዓብድራሕማን ካብ ኢንድያና ኮይነ ድውል ኣለኹ። ከምቲ ውዕልና ወርሒ ሓንሳብ ደርስ ወይ ዕልሚ ካብ ሸኽ እስማዒል ሙኽታር ንረክብ፣ ኣብ ካናዳ ይቕመጥ፣ ዊኒፔግ ካናዳ። እንሻኣላህ ድማ ናይ ሎም መዓልቲ ኣርእስቲ ብዛዕባ ሓሰድ እያ ክትከውን። ሓሰድ ከመይ ምዃኑ፣ ከመይ ጌርና ድማ ክንውግዶ ከም ንኽእል እያ ናይ ሎም መዓልቲ ኣርእስቲ። ከምቲ ትፈልጥዎ ኣብ ወርሒ ሓንሳብ ብሽም ENC ወይ ድማ المجلس الإسلامي الإريتري ዝርከብ ማሕበር ናይ ደቂ ኣንስትዮ ኤርትራውያን ኣሕዋት ወይ ድማ ሲስተርስ ግሩፕ ዝካየድ ዘሎ ወርሓዊ ፕሮግራም ምዃኑ ክሕብር ይፈቱ። ናይ ሎም መዓልቲ ድማ መበል 31 ምዃና ክሕብር ይፈቱ። ናይ መጨረሽታ ናይ 2016 እያ ሎም መዓልቲ ትመጽእ ዘሎ። እንሻኣላህ ድማ ኣብ 2017 ክኸውን እዩ፣ ጃንዋሪ 8። እንሻኣላህ ክሳብ ሽዑ ብደሓን የጽንሓና። እዚ ኩሉ ንህቦ ዘለና ናይ ብቴሌፎን ትሰምዑና ዘለኹም ይምላእ ኣሎ። ኣብ ዩቱብ ድማ በብሓንቲ ነውርዶ ኣለና። ክሳብ 31 ክትረኽብዎ ትኽእሉ ኢኹም። ኣብ ናይ ትግርኛ ዳዕዋ ዝብል ወይ ድማ ሰርች እንተ ደኣ ጌርኩም ብሸኽ እስማዒል ሙኽታር ክትረኽብዎ ትኽእሉ ኢኹም። ናይ ኩሉ 31 ዝሓለፈ ደርስታት ተዋሃበ ማለት እዩ። ዝተፈላለየ ኣርእስቲ ኢና ንህብ። ኩሉ ነቲ ሕብረተሰብ፣ ነቲ ናይ ኤርትራውያን ኣብ ኣስላም ዘለና ኣብ ሰሜን ኣሜሪካ ይኹን ኣብ ሙሉእ ዓለም ዝትንክፈና፣ ከመይ ጌርካ ከም እቲ እስልምና ኣብቲ ናትና ሕብረተሰብ እቲ ንመሃሮ ነገር ከመይ ጌርካ እቲ ኣፕላይ ክንገብሮ ንኽእል ወይ ድማ ተጥቢቕ ክንገብሮ ንኽእል፣ እሱ ክንመሃር ኢና ንፍትን ማለት እዩ። እምበኣርከስ ብዙሕ ናብ ካልእ ከይኸድኩም ከለኹ ኣብ መጨረሽታ ናይ ሎም መዓልቲ ደርስ እንሻኣላህ ኩልኻትኩም ዕድል ኣለኩም ንኽትሓቱ፣ ዝኾነ ሓሳብ ክትህቡ፣ ዝኾነ ሕቶ ይኹን ወላ ዝኾነ ዓይነት ክትካፈሉ ተደሊኹም ሓሳባትኩም *5 ተቐጡለይ ኣብ ቴሌፎንኩም። *5 ሓንሳብ ተጸቒጥኩምለይ ኢድኩም ሓፍ ከም ዘበልኩም ክፈልጥ ይኽእል። ከምኡ እውን እቲ መስመር ክኸፍተልኩም ይኽእል። ሓንሳብ ተቐጡለይ ወይ ድማ ካብ ሕጂ ክትጸቕጥዎ ተደሊኹም ድማ ትኽእሉ ኢኹም። በርዱ *5። ካልእ ክብሎ ዝደሊ እንሻኣላህ ኣብ ጃንዋሪ 18 ዝመጽእ ዘሎ፣ ንሱ ድማ ዳሕራይ ጽንሕ ኢልና ክንዛረበሉ ኢና እንሻኣላህ። ከምኡ እውን ክሕብር ዝፈቱ ናይ ሎም መዓልቲ እንተ ደኣ ፌስቡክ ኣካውንት ኣለኹም፣ ንሸኽ እስማዒል ሙኽታር ክትርእይዎ ትኽእሉ ኢኹም። ብፌስቡክ ጌርኩም ናይ ሎም መዓልቲ ደርስ እንተሃቦ እንከሎ እንተ ደኣ ኣለኩም ኣብ ናይ ENC ፌስቡክ እንተ ደኣ ኣለኩም ኣብኡ ተኣቲኹም ክትሰምዕዎን ክትርእይዎን ትኽእሉ ኢኹም። እቶም ኣቲኹም ዘለኹም ድማ ሼር ክትገብሩ ተስፋ ገብር፣ ምእንቲ ላይቭ ከሎ ክትርእይዎ ማለት እዩ። እምበኣርከስ ሸኽ እስማዒል ሙኽታር፣ أهلا وسهلا ومرحبا بك ይብለካ وتفضل إن شاء الله. بارك الله فيك وجزاك الله عنا ألف خير. تفضل الشيخ إسماعيل مختار، مرحبا بك. طيب، بسم الله الرحمن الرحيم. الحمد لله، والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد، ዝኸበርኩም ኣሕዋትን ኣሓትን፣ ኢንሻኣላህ ኣብ ዘለኹም ቦታታት ኩሉ ብሰላምን ብጥዕናን ክትህልዉ ተስፋ ይገብር። ናይ ሎመዓልቲ ኣርእስትና ከምቲ ሓፍትና ከውሰር ዝጠቐሰቶ ብዛዕባ ሓሰድ ወይ ቅንኢ ወይ ከኣ ብእንግሊዝኛ ኤንቪ፣ ብዛዕባኡ እዩ እቲ ኣርእስቲ ናይ ሎመዓልቲ። ከም ደቂ ሰብ መልክዕ ኩላህና ዝተፈላለየ ድኽመትን ዝተፈላለየ ሕፅረታት ኣለና። ኣብዛ ዓለም ክንነብር ከለና ኸዓ ብዙሕ ሕማማት የጋጥመና። እቲ ዘጋጥመና ሕማማት ከዓ ገሊኡ ኣካላዊ ሕማም ይኸውን፣ ነፍስና ዝትንክፍ ሕማም፣ ገሊኡ ኸዓ ሞራላዊ ወይ መንፈሳዊ ሕማም ይኸውን። እቲ ኣካላዊ ሕማም ብዓይንና ክንሪኦ ንኽእል፣ ብኢድና ክንትንክፎ ንኽእል፣ ቃንዛ ይስምዓና ወይ እቲ ናይ ኣካላትና ጸገም የጋጥመና። እዚ ናይ ኣካላት ሕማማት ብቐሊሉ ክረአ ይከኣል። ከምኡ ከዓ ክሕከም ይከኣል። ከኒና ትወስድ፣ ኣብ ሓኪም ትኸይድ፣ ዝተፈላለየ መንገዲ ጌርካ ክትሕክሞ ትኽእል። ግን እቲ ናህና ሕማም ኣካላዊ ሕማም ጥራሕ ኣይኮነን። ሞራላዊ ሕማም ኣሎ ወይ ከዓ መንፈሳዊ ሕማም ኣሎ ወይ ከዓ ከምቶም ፈላጣት ናህና ዝብሎ ናይ ልቢ ሕማም፣ ኣምራዱ ኣልቁሉብ። ስለዚ ሎም መዓልቲ ንዛረበሉ ኣርእስቲ ሓደ ካብቲ ናይ ልቢ ሕማማት፣ ሓደ ካብቲ ናይ ኣምራዱ ኣልቁሉብ ተባሂሉ ዝፅዋዕ ሕማማት ብዛዕባኡ ኢና ክንዛረብ ኢንሻኣላህ። ኣልኢማም ኣልገዛሊ ሓደ ካብቶም ዓበይቲ ፈላጣት ናይ እስልምና ኣብቲ መፅሓፎም ኢሕያ ዑሉም ዲን ተባሂሉ ዝፅዋዕ መፅሓፍ፣ ኣብዚ መፅሓፍ እዚ ብትንተና ብዛዕባ እቲ ዝተፈላለየ ሕማማት ናይ ልቢ ይዛረቡ። ካብዘን ሕማማት ከዓ ኣልሓሰድ ተባሂሉ ዝፍለጥ ሕማም ብዝርዝር ብዛዕባኡ ይዛረቡ። ኣልኢማም ኣልገዛሊ ጥራሕ ኣይኮነን፣ ኣልኢማም ኢብን ተይሚያ ይኹን ካልኦት ፈላጣት ኣልሓሰድ ወይ ቅንኢ ወይ ኤንቪ ሓደ ካብቲ ሓደገኛ ሕማማት ናይ ልቢ ይቆፅርዎ ማለት እዮም። ሓሰድ እንታይ እዩ ወይ ቅንኢ እንታይ እዩ ዝብል ሕቶ እንተቕረብና፣ ዑለማ እንታይ ይብሉ? ኣልሓሰዱ ተመኒ ዘዋል ኒዕመቲ ዓን ልገይር። ስለዚ ሓሰድ ትርጉም ናቱ እንታይ እዩ? እቲ ጽቡቕ ወይ ሰናይ ነገራት ኣብ ካልእ ሰብ ዝወረደ ካብኦም ክእለ ምትምናይ ማለት እዩ። እንታይ ማለት እዩ? ካልኦት ሰባት ረበል ዓለሚን ሃብቲ ይህቦም፣ ትምህርቲ ይህቦም፣ ዝሓሸ መነባብሮ ይህቦም፣ ውላድ ይህቦም። በቲ ሓሰድ ዘለዎ ሰብ እዚ ክርኢ እንከሎ ደስ ኣይብሎን፣ ቅር ብሎ፣ ኣብ ልቡ ከምዚ ቃንዛ ይስምዖ። እዚ እንታይ ይኸውን እምበኣርከስ? ሓሰድ ይኸውን። ስለዚ ሓሰድ ናይ ካልእ ሰብ ጽቡቕ ክትርኢ እንከለኻ ቅር ብለካ፣ እዚ እቲ ነገር እቲ ጽቡቕ ተዋሂቦም ተገርካ ካብኦም ክውሰድ ወይ ካብኦም ክእለ ደስ ይብለካ። ብኣንጻሩ ከዓ ወይ ከዓ ብኻልእ መልክዕ ከዓ ሕማቕ ነገር እንተጋጠሞም ደስ ይብለካ። ጸገም እንተጋጠሞም ፍኹስ ይብለካ። ስለዚ እዚ እንታይ ይበሃል? ሓሰድ ይበሃል። ተመኒ ዘዋል ኒዕመቲ ዓን ልኣኸር። ናቲ ካልእ ሰብ ኣላህ ዘውረደሎም ጥዕና ይኹን፣ ሃብቲ ይኹን፣ ውላድ ይኹን፣ ትምህርቲ ይኹን፣ ናይ መነባብሮ ምምሕያሽ ይኹን፣ እዚታት ክርኢ እንከሎ ሓሰድ ዝኾነ ሰብ፣ ናይ ሓሰድ ሕማም ዘለዎ ሰብ ደስ ኣይብሎን፣ ቅር ብሎ። ቅር ብሎ ጥራሕ ዘይኮነ እቲ ነገር እቲ ካብኦም ንኽለግስ ይትምነ። እንተተኻኢልዎ ከዓ ወይ ከዓ እንተተኻኢልዋ ነቲ ነገር እቲ ክትርግሶ ትፍትን ማለት እዩ። ሕማቕ እንተጋጠሞ ከዓ ደስ ብሎ፣ ሓሰድ ዝኾነ ሰብ ማለት እዩ። እዚ ሓጎስ ከዓ ይስምዖ። ስለዚ እዚ እንታይ ይበሃል? ሓሰድ ተባሂሉ ይፅዋዕ። እዚ ሓደገኛ ዝኾነ ሕማም እዩ። ኣብዚ ቁሩብ ትለ ኸብርህ ከዓ እንታይ እዩ? ሓሰድ ሓደ ሓደ ግዜ ሰብ ከደናግሮ ዝኽእል ነገር ኣሎ። እሱ ከዓ እንታይ እዩ? ሓደ ሰብ ጽቡቕ ረኺብዎ፣ ረቢ ትምህርቲ ሂብዎ ወይ ሃብቲ ሂብዎ ወይ ውላድ ሂብዎ ክትርኢ እንከለኻ ንዖም ክትመስል ወይ እቲ ሶም ረኺቦም ሰናይ ከምኡ ክትረክብ ምትምናይ እዚ ሓሰድ ኣይኮነን። ሓሰድ እንታይ እዩ? እቲ ሶም ዝረኸብዎ ነገር ቅር ብለካ፣ ቅር ብለካ ጥራሕ ኣይኮነን፣ እቲ ነገር እቲ ካብኦም ክእለ ምትምናይ እዚ ይትሓሰን። ግና ንኣብነት ሓደ ሓውና ኢንሻኣላህ ረቢ ፍልጠት ሂብዎ ወይ ሃብቲ ሂብዎ ረቢ ንዑ የምስለና ምባል እዚ ሓሰድ ኣይኮነን። ስለዚ ነቶም ተዓወቱ ሰባት፣ ነቶም ኣላህ ሽሻይ ዝሃቦም ሰባት ንዖም የማስለና ምባል እዚ ሓሰድ ኣይኮነን። እዚ ብኣንጻሩ እንታይ ይበሃል? ግብጣ ተባሂሉ ይፅዋዕ። ስለዚ ግብጣ ነውሪ ኣይኮነን፣ ብኣንጻሩ ጽቡቕ እዩ። እንታይ እዩ ሕማቕ? ሓሰድ። ሓሰድ ዝኾነ ሰብ ጽቡቕ ነገር ኣብ ሰብ ክርኢ ይደልይን እዩ። ንዑ ጥራይ ይደልዮ እምበር ንኻልእ ሰብ ኣይደልዮን እዩ። ስለዚ ሓሰድ ሕማም እዩ፣ ሕማም እዩ፣ ሓደገኛ ሕማም ከዓ እዩ። ጠብዓን ሓሰድ ክጅምር እንከሎ ብስምዒት ይጅምር። እንታይ ማለት እዩ? ኣብ ልብኻ መጀመርያ ይስምዓካ። ግን ገሊኡ ሰብ እቲ ነገር እቲ ኣብ ስምዒት ጥራሕ ኣይተርፍን እዩ። ምኽንያቱ ካብ ስምዒት ናብ ተግባር እቲ ነገር እቲ ይልወጥ ማለት እዩ። ስለዚ ኣብ ሱረት ልፈለቅ ኣብ ቁርኣን ካብቲ ናይ ቁርኣን ዱዓታት እንታይ እዩ? ወሚን ሸሪ ሓሲድን ኢዛ ሓሰድ። ስለዚ ኣላህ ስብሓነሁ ወተዓላ ጸግዒ ወይ እስቲዓዛ ክንሓትት እንከለና ሓንቲ ካብተን ጸግዒ ናይ ኣላህ ንሓተን ነገራት እንታይ እዩ? ካብቲ ጉድኣት ወይ እከይ ናይ ሓሰድ ዝኾነ ሰብ። እንታይ ማለት እዩ? ሓሰድ ዘለዎ ሰብ እቲ ነገር እቲ ኣብ ስምዒቱ ኣብ ነፍሱ ጥራሕ ኣይተርፍን እዩ። እንታይ ደኣ ብተግባር ነቲ ዝቐንኣሉ ሰብ ክሃስዮ ይፍትን ማለት እዩ። እዚ ኸኣ ብዝተፈላለየ መልክዕ ይኸውን። ሓደ ብመልሓስ። መልሓስ እንታይ ማለት እዩ? ምክፋእ። እዚ ነቲ ትቐንኣሉ ሰብ ምጽላም። ኣብቲ ረቢ ዝሃቦ እንተኾይኑ ኣብ ክንዲ ረቢ ይባርኸሉ፣ ንዑ የማስለና ኣብ ክንዲ ምባል እንታይ ደይ ስርቂ ይምጽእዎ፣ ደይ ጸፋፊኡ ይምጽእዎ፣ ደይ ዝኾነ ነገር ከተካፍኦ ትፍትን ማለት እዩ። ወይ ከኣ ፍልጠት ዘለዎ ሰብ እንተኾይኑ እንታይ ፍልጠት ስቕ ኢልካ ደይ ኣብ ቴሌፎን ዓጀውጀው ወይ ኣብ ማይክሮፎን ዓጀውጀው ምባል እንታይ ፍልጠት ኣለዎ? ወይ ከኣ እዚ እንታይ ዝበሃል ረቢ ዝሃቦ ነዘኽታማት ዝሕግዝ ግን ሰብ ዝውፍይ ሰብ ክርኢ እንከሎ ክላ እዚ ኸኣ እንታይ እዩ ደይ ረኣዩኒ እምበር መዓስ ናይ ሊላህ ኮይኑ ከምኡ እናበልካ ነቲ ሰብ ምጽላም። እዚ በጋ እቲ ብልቢ ዘሎ ሓሰድ ብምንታይ ይንጸባረቕ ማለት እዩ? ብመልሓስ ይንጸባረቕ ማለት እዩ። ስለዚ ሓስድ ዝኾነ ሰብ ሕማቕ ክርኢ ጽቡቕ ክርኢ እንከሎ ካልእ ሰብ እቲ ነገር እቲ ቅርብ ለብልቡ ኣብ ልቡ ቅርብሮ ጥራሕ ዘይኮነ ነቲ ሓሰድ ብተግባር ክርእዮ ይፍትን። ሓደ መልክዕ ናይ ተግባርካ እንታይ ይኸውን? ነቲ ሰብ ምጽላም፣ ነቲ ሰብ ምስትንኣስ፣ ነቲ ሰብ ምስትንዓቕ። እሱ ጥራሕ ዘይኮነ ሓስድ ዝኾነ ሰብ እዚ ጽቡቕ ናህካ ኣየጋንኖን እዩ፣ ይሓብኦ። እቲ ናታ ሕማቕ እቲ ሰብ ከኣ ጉድለት ዘይብሉ ሰብ የለን። ብዛዕባኻ ገለ ተሰምዐ ኣብ ኩሉ ይዝርግሖ ማለት እዩ። እቲ መዘርግሒ ምኽንያት ከኣ እንታይ እዩ? ሓሰድ ስለ ዝደፋፍኦ ማለት እዩ። ስለዚ ሓሰድ ካብቲ ሕማቕ ነገራት እንታይ እዩ? ሓደ ካብቲ ሳዕቤናት ናይ ሓሰድ እንታይ እዩ? ብመልሓስካ ጌርካ ንኻልኦት ሰብ ምጽላም። ካልእ ሰብ ከኣ እቲ ሓሰድ ናቱ ብኢዱ ነቲ ዝቐንኣሉ ሰብ ክሃስዮ ይፍትን ማለት እዩ። ኣብ ቁርኣን ምሳሌታት ተዋሂቡና። ንኣብነት ኣብ ሱረት ልማኢዳ እቶም ክልተ ደቂ ኣደም واتل عليهم نبأ ابني آدم بالحق إذ قربا قربانا فتقبل من أحدهما ولم يتقبل من الآخر قال لأقتلنك። ስለዚ እዚ ዛንታ ናይ እዞም ክልተ ደቂ ኣደም እንታይ ተረኺቡ ማለት እዩ? ሓደ ካብኦም ቅኑዕ ነይሩ፣ እቲ ሓደ ካብኦም ከኣ ቅንዕና ኣይነበሮን። ስለዚ እቲ ሓደ ኣላህ ስብሓነሁ ወተዓላ እቲ ናቱ ዘቕረቦ ነገራት ተቐቢልዎ ማለት እዩ። ናይቲ ሓደ ኣይተቐበሎን። እንታይ ኮይኑ እቲ ሓደ በጋ ቅንኢ መጺእዎ፣ ሓሰድ መጺእዎ። ሓሰድ ስለ ዝመጾ ኸኣ ጠብዓን እቲ ልቡ መጀመርያ ተሰሚዕዎ ነቲ ሓሰድ ንኸተግብር ንሓዉ ክቐትለካ እየ ኢልዎ። ክቐትለካ ኢልዎ ጥራሕ ዘይኮነ ኸይዱ ቀቲልዎ። እተን መጀመርያ ዝፈሰሰ ደም ኣብዛ ዓለም ኣብ መንጎ እዞም ክልተ ኣሕዋት እዩ ነይሩ። ቀዳማይ ሓዉ ነቲ ሓደ ሓዉ ቀቲሉ። ንምንታይ ቀቲልዎ? ስለ ቅንኢ ስለ ዝሓደሩ። السبب كان هو الحسد። ስለዚ እቲ መጀመርያ ዝፈሰሰ ደም ኣብዛ ዓለም ጠንቂ ናቱ እንታይ እዩ ነይሩ? ሓሰድ እዩ ነይሩ። ከምኡ እውን ኣብ ቁርኣን ዛንታ ናይ ዩሱፍ ተነጊሩና። ኣሕዋቱ ከምቶም ፈላጣት ዝብሎ ኣሕዋቱ በብኡ እዮም ነይሮም። ዩሱፍ ከኣ ኣላህ ስብሓነሁ ወተዓላ መልክዕ ሂብዎ፣ ጠባይ ሂብዎ፣ ካብ ኣሕዋቱ ፍልይ ዝበለ ነገራት ተዋሂብዎ ካብ ኣላህ ስብሓነሁ ወተዓላ። ስለዚ ኣብ ክንዲ ደስ ዝብሎም ረበል ዓለሚን እስኪ ይመልኣሉ፣ ንዑ የማስለና ኣብ ክንዲ ዝብሉ ቀኒኦም፣ ቅንኢ ስለ ዝሓደሮም፣ ሓሰድ ስለ ዝሓደሮም፣ ተንኮል ኣሊሞም ንኸጥፍእዎ ፈቲኖም ማለት እዩ። ነቦኦም ኢሎሞም ኣቦና ዩሱፍ ደኣ ምሳና ዘይትገድፎ ምሳና ክፃወት በረኻ ክወፁ ኢሎም ኣልሙሂም ኣብ ዒላ ደርብዮሞ ከይዶም ማለት እዩ። እንታይ ማለት እዩ? ከጥፍዎ ደልዮም፣ ንቕተሎ ገሊኦም ኢሎም፣ ገሊኦም ደሓን ኣብ ዒላ ንደርብዮ፣ ይምክን ገሊኣቶም ካብ ዒላ ወሲዶም ኣብ ገሊኦ የጥፍዎ ኾኑ። ስለዚ ኤኒወይ ንሓዎም ንኸጥፍኡ ፈቲኖም። እንታይ እዩ ጠንቁ? ሓሰድ። ነዚ ሓሰድ ሳዕቤናት ኣሎ። ገሊኡ ሰብ ይምክን ኣብ ልቡ ዓቒርዎ ዝቕብል፣ ገሊኡ ሰብ ብመልሓሱ ከስተርጉሞ ይፍትን፣ ገሊኡ ሰብ ብተግባር የስተርጉሞ። ስለዚ ኣብ ታሪክ እንተረኣና ተውህብቶ ዘለዎም ሰባት ኩሉ ግዜ ናይ ሓሳብ ፀገማት የጋጥሞም። እንታይ ዝበሃል፣ ብናይ ስራሕ ኩነታት ይኹን ብናይ መሪሕነት ደረጃ ይኹን ኣብ ዝተፈላለዩ እዋናት እዚ ካብ ካልኦት ሰባት ፍልይ ዝበለ ተውህብቶ ዘሎ ሰባት ኩሎም ሰባት ኣይኮኑን። ያኒ ረቢ ባርኸሉ፣ ረቢ ንዑ የማስለና ዝብሉ ብዙሓት ኣይኮኑን። ገሊኡ መብዛሕትኡ እንታይ ሽም ይሓድሮ፣ ሓሰድ ይሓድሮ። ነዚ ሓሰድ ስለ ዝሓድሮ ከካፍእ ይፍትን። ከምዚ ብዓረበኛ ዝብልዎ፣ كضرائر الحسناء قلن لوجهها حسدا إنه لذميم። ያኒ መሻርኽቲ ንሓንቲ መልክዐኛ ሰበይቲ መልክዕ ኣለዋ፣ ረቢ መልክዕ ሂብዋ፣ ግን መሻርኽተን እያ፣ በቃ ሓዳር፣ እንታይ ይሓድረን? ቅንኢ ይሓድረን። ቅንኢ ስለ ዝሓድረን እቲ ረቢ ዝሃበላ መልክዕ ኣይተኣማምኑን ማለት እዮም። እንታይ ይብላ? እንታይ መልክዕ ኣለዋ? ደይ ክፍእት እያ፣ ደይ ገለ። ስለዚ እዚ ከምዚ ዓይነት ኣበሃህላ ወይ እዚ ከምዚ ዓይነት ኣዘራርባ ናይ ሓሰድ ኣዘራርባን ናይ ሓሰድ ኣገባብ እዩ። ስለዚ ዝኸበርኩም ኣሕዋትን ኣሓትን፣ ሓሰድ ሕማም እዩ። ሓሰድ ሕማም ናይ ልቢ እዩ። እቲ ሓሰድ ከዓ ኣብ ተግባራትና ይንፀባረቕ ማለት እዩ። ሓሰድ ከዓ ካብ ሓቂ ከርሕቐካ ይኽእል። ኣላህ ስብሓነሁ ወተዓላ ኣብ ሱረት ኣልበቀራ ብዛዕባ መን ነገረና? ብዛዕባ እቶም ኣብ ግዜ ረሱሉላህ ሰለላሁ ዐለይሂ ወሰለም ዝነበሩ ኣህለል ኪታብ። እዞም ኣህለል ኪታብ እቲ ሓቂ ይጠፍኦምን፣ ሓቂ ፈሊጦም ነይሮም። ግን እንታይ እዩ ካብቲ ሓቂ ምስዓብ ዘድሓሮም? ሓሰድ እዩ ነይሩ። ود كثير من أهل الكتاب لو يردونكم من بعد إيمانكم كفارا حسدا من عند أنفسهم። ያኒ እስላም ኮይኖም መንገዲ ረቢ ሒዞም ንኣላህ ከምልኹ ደስ ኣብ ክንዲ ዝብሎም፣ እዚ ነገር እዚ ቅር ኢልዎም፣ ሓሰድ ተሰሚዕዎም፣ ቅንኢ ተሰሚዕዎም። ስለዚ እንታይ ይትምነዩ ነይሮም? ኣብቲ ናይ ቀደም ናይ ጃሂልያ እምነቶም ክምለሱ ይትምነዩ ነይሮም። እንታይ ምኽንያቱ? እንታይ ጠንቁ? ሓሰድ። ይበሃል ኣቡ ጀሃል ሓደ ካብቶም ቀንዲ ተቃወምቲ ወይ ጸላእቲ ናይ እስልምና ነበረ ሰብኣይ ይበሃል። ሓደ ሰብኣይ ሓደ ግዜ ረኺበዮ ኣብ መካ ኣብ ሓደ ጎደና ረኺበዮ። ሰብ ኣይነበረን ብጀካይን ብጀክኡን። ስለዚ ጠጠው ኣቢለ ኣቡ ጀሃል ኢለ ሓቲተዮ። ሓንሳብ ማለት ኣቡ ጀሃል ሓቲተዮ ይብል፣ እዛ ቴሌፎን ወዲቓ ሓንሳብ ከዕርያ። ኦኬ፣ ኣሰላሙ ዓለይኩም። ሽግር የለን። ክሳብ ቴሌፎን ተዕረ ነቶም ደንጊኹም ዝኣተኹም፣ ኣብ ፌስቡክ እንተ ደኣ ናይ EMC ተለኩም ክትርእይዎ ትኽእሉ ኢኹም። ሸኽ እስማዒል ሙክታር እንዳተዛረበ ኣብ ፌስቡክ ተለኩም ናይ EMC እንተ ደኣ ኣቲኹም ክትርእይዎ ትኽእሉ ኢኹም። ላይቭ ነካይዶ ኣለና። ሸኽ እስማዒል ሙክታር ተፈደል። ማዕለሽ ኣይተሓዝለይ፣ እዛ ቴሌፎን እንታይ ከም ዝረኸባ ዘረባ በዚሕዋ መስለኒ ወዲቓ፣ መቸስ ተጸጊና ኣላ። ኢንሻኣላህ ክሳብ መወዳእታ ትዕገሰና። ስለዚ እንታይ ክብል እየ ጸኒሐ? እዞም ኣህለል ኪታብ ወይ ብዛ ኣቡ ጃህል፣ ኣቡ ጃህል ሓደ ካብቶም ቀንዲ ጸላእቲ ናይ ረሱሉላህ ሰለላሁ ዐለይሂ ወሰለም ወይ ናይ እስልምና ነይሩ። ሓደ ግዜ ሓደ ረኺብዎ ማለት እዩ። ሓቲትዎ ኢሉ፣ ስማዕ እስከ እንተ ኣቡ ጃህል፣ መሓመድ ሓቀኛ ምዃኑ ሲ ኣይትኣምንን ዶ? ወይ መሓመድ ሲ ሓቀኛ ኣይኮነን ትብል ዘለኻ ሲ ብሓቂ ዶ ትኣምነሉ ኢሉ ምስ ሓተቶ፣ ኢሉ ወላ ኢልዎ መሓመድ ሓቀኛ ከም ምዃኑ ይኣምን እየ። እንታይ ደኣ ኾንካ ዘይትስዕቦ ኢልዎ። ከመይ ገይሩ ክስዕቦ ኢልዎ። ንሕና ማለት እቲ ዓልየት ናይ ኣቡ ጀሃል ወይ ስድራ ናይ ኣቡ ጀሃል፣ ንሕና ንበኑ ሃሽም ኩሉ ግዜ እዚ ንመጣጠን፣ ኩሉ ግዜ ንሕና ካብኦም ክንሓይሽ ንፍትን፣ እሶም ካባና ክሕሹ ይፍትኑ፣ እሶም ገለ ይገብሩ፣ ንሕና ገለ ንገብር። ሕጂ ግን ድሕሪ ክንደይ ሓደ ካብኦም ረሱል ኮይኑ መልእኽቲ መፂዎ ማለት እዩ። ስለዚ እንተተኣሚናሉ ወይ ከዓ ረሱል ከም ምዃኑ እንተተኣሚናሉ እንታይ ክንከውን ማለት እዩ? ካብኦም ዝተሓተ ክንከውንና። ስለዚ ብጭራሹ እዚ ነገር እዚ ኣይንቕበሎና ኣይነመንና ኢሉ መሊስሉ ማለት እዩ። ስለዚ ሓሰድ ኣቡ ጀሃል እቲ ነገር እቲ ሓቂ እንታይ ከም ምዃኑ እናፈለጠ ሓሰድ ካብ ሓቂ ምስዓብ ኸሊዎ ማለት እዩ። ስለዚ ሓሰድ ሓደገኛ ምዃኑ ኣብቲ መልሓስካ ጥራሕ ኣይኮነን ዝውሰን፣ ወይ ከዓ ኣብቲ ንኻልእ ሰብ ትስዕቦ ጉድኣት ኣይኮነን ዝውሰን። እንታይ ደኣ ክሳብ ያኒ ሓቂ ነፂግካ ኣብ መንገዲ መጌጋ ምምራሕ ከብፅሓካ ዝኽእል ሕማቕ ሕማም እዩ። ስለዚ እዚ ስለ ዝኾነ ካብ ሓሰድ ክንጥንቀቕ ኣለና፣ ካብ ሓሰድ ከዓ ክንርሕቕ ኣለና። ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ፣ ሓዲስ ሰሒሕ እንታይ ይብሉ? لا تحاسدوا፣ ኣይትቀናንኡ፣ don't envy each other። ኦኬ፣ ከምኡ ንኻልእ ኣሓዲስ ኣሎ ናይ ረሱሉላህ ሰለላሁ ዐለይሂ ወሰለም ካብ ሓሰድ ዘጠንቅቑ ሳዕቤናት ናይ ሓሰድ ማዕረ ክንደይ ሓደገኛ ከም ምዃኑ። ኣብዚ ብፍላይ ክጠቕሶ ዝግባእ እንታይ ኣሎ? ሓሰድ ሓደ ሓደ ግዜ ብብዝሒ ምእንቲ ኣብ መን ንርአ? ኣብ መንጎ ተመሳሰልቲ ወይ ተመጣጠንቲ ዝኾኑ ሰባት። ሸቃጣይ ንኸምኡ ዝመሰለ ሸቃጣይ ይቐንእ ማለት እዩ። ወይ ከዓ ሰበይቲ ንዓ ዝመሰለት ጎረቤታ ትኹን ወይ ሰይቲ ንዓት ትቐርብ ሰበይቲ ይንክንዓ። ስለዚ እንታይ ማለት እዩ? ተቐራረቡ ሰባት ኣብ መንጎኦም ዝያዳ ሓሰድ ይረኣይ። ሓደ ሓደ ግዜ ኣብ መንጎ ኣሕዋት ሓሰድ ይረአ፣ ደቂ ሓወቦ ሓሰድ ይረአ። ምኽንያቱ ንዓኻ ዝመስል ምስኡ ኻ ትመጣጠን። ስለዚ እዚ ኸዓ ክንጥንቀቐሉ ይግባእ። ኣብ ብዙሕ ስድራታት ሓደ ሓደ ግዜ ብዙሕ ምፍሕፋሕ ርክብ፣ ብፍላይ ካብ ዝተፈላለየ ኣቦን ኣደን እንትኾኑ፣ ኣብ መንጎ ደቂ ሓወቦ ምስሕሓብ ይረአ፣ ፅልኢ ይረአ። ጠንቁ ኸዓ እንታይ እዩ? ሓሰድ እዩ። ተማም፣ ወዲ ሓወቦኻ ካባኻ ይሓይሽ፣ ተማም፣ ካባኻ ትሓይሽ መኪና ዝውር፣ ካባኻ ትሓይሽ ገዛ ኣለዎ፣ ካባኻ ዝበዝሕ ቆልዑት ኣለዎ። እዚ ክርኢ እንከሎ እቲ ሰብ እንታይ ይኾኖ? ቅሩብ ሎ ማለት እዩ። ቅሩብ ሎ። ስለዚ ሓሰድ መፅእ፣ ምስ ሓሰድ ከዓ ምሕማይ መፅእ፣ ሕማቕ ምዝራብ መፅእ፣ ምሕሳው መፅእ፣ ዝተፈላለየ ነገራት መፅእ። ወይ ከዓ ክልተ ኣንስቲ፣ ናይ ክልተ ኣሕዋት፣ እንታይ መሲ እቲ ሓደ ነታ ሓንቲ ተቐንኣላ ማለት እዩ። ምኽንያቱ እቲ ሓደ ሓዊ ይምክን ህብትም ዝበለ ይኸውን። ስለዚ ሓሰድ ሕማቕ እዩ። ሓሰድ ሕማም እዩ። ካብ ሓሰድ ረብና ዓለሚን ይሓልወና። ስለዚ እቲ ሕቶ እንታይ እዩ ሕጂ ንዓና ቀንዲ ኣድላይ ሕቶ? ብኸመይ መልክዕ ነፍስና ካብ ሓሰድ ንሕሉ? ቀዳማይ ነገር ክንርድኦ ዝግባኣና ዝኸበርኩም ኣሕዋትን ኣሓትን፣ ሓሰድ ንዓኻ እዩ ዝጎድኣካ። ምኽንያቱ ሓሳድ ሰብ ልቡ ሕሙም እዩ፣ ቀሲኑ ኣይድቅስን እዩ። ኩሉ ካብ ናቱ ዝሓሸ መኪና ክርኢ እንከሎ እቲ ልቡ ቶግ ክብል ይፍትን። እዚ ካብ ጎብ ዝሓሸ ገዛ ዘለዎ እንተረኣየ ወይ ካብኡ ዝሓሸ ፍልጠት ዘለዎ ሰብ እንተረኣየ ሓሰድ ደስ ኣይብሎን እዩ። ተማም። ስለዚ ኩሉ ግዜ እንታይ እዩ? ልቡ ቁሱን ኣይኮነን። ስለዚ ሓሳድ ዝኾነ ሰብ ነፍሱ እዩ ዝሃስስ። ከምዚ ነፍስኻ ስሚ ኣብ ነፍስኻ ትእቱ ልክዕ ከምኡ እዩ። ስለዚ ሓሰድ ቅድሚ ኩሉ ሰብ ንዓኻ እዩ ዝጎድኣካ። እዚ ምዝካር የድሊ። ካልኣይ ነገር ክንዝክሮ ዝግባእ ወሃብን ኸላእን ኣላህ ስብሓነሁ ወተዓላ እዩ። ሓሰድ ዝኾነ ሰብ ንኣላህ ስብሓነሁ ወተዓላ እዩ ዝፃረር ዘሎ። ምኽንያቱ ክትሕስድ እንከለኻ ንኣላህ ስብሓነሁ ወተዓላ ዝሃቦ ነገር ተብል ኣለኻ ማለት እዩ፣ ትነፅግ ኣለኻ ማለት እዩ። ኣላህ ስብሓነሁ ወተዓላ ብድልየቱ ውላድ ይህብ፣ ብድልየቱ ሃብቲ ይህብ፣ ብድልየቱ እቲ ረቢ ዝሃበካ ኣልሓምዱሊላህ ኢልካ እተቐበሎ። ዝያዳ ረቢ ክህበካ ዱዓ ግበር፣ ተተምነ፣ ነቶም ኣላህ ዝያዳ ዝህቦም ንዖም ክትመስል ሕማቕ ኣይኮነን። ግን ክትቐንእ እንከለኻ እቲ ተዋሃቦም ነገር ክትጸልእ እንከለኻ ማዕናሃ ንኣላህ ስብሓነሁ ወተዓላ ትጻረር ኣለኻ ማለት እዩ። ስለዚ እዚ ኸኣ ኣብ ግምት ክነእትዎ ይግባእ ማለት እዩ። ተወሳኺ ነዚ ዝኸበርኩም ኣሕዋትን ኣሓትን ከም ገለ ቀንኢ እንተተሰማዓካ ነቲ ዝቐናእካሉ ሰብ ዱዓ ግበረሉ። ረቢ እስኪ ውላድ የብዝሓሉ፣ ረቢ እስኪ እንሻኣላህ እቲ ዝሃቦ ነገር ይወስኸሉ፣ ረቢ ኸኣ እንሻኣላህ ቅንዕና ይሃቦ፣ ዱዓ ግበረሉ። እዚ ዱዓ ግበረሉ ጥራሕ ዘይኮነ መልሓስካ ኣክብ። ኣብ ዘይትፈልጦ ነገር ወይ ኣብ ዘይትፈልጥዮ ነገር ሓፍትና መልሓስኪ ኣይትወሩ። ምኽንያቱ ሓሳድ ሰብ ዝኾነ ነገር እንተሰምዐ ቀልጢፉ ይዘውርዮ። ኣይ ከምዚ እንድያ ከምዚ እንድያ ኢሉ ኢላ ከተካትዕ ትፍትን ወይ ከዓ ሰብኣይ እንተኾይኑ ከዓ ጠብዓን ብወገኑ ምኽንያት ዝኾነ ነገር ዝኾነ ኸበር ዋላ ከማን መሰረት ዘይብሉ ተኾይኑ ከም ገለ ብማዕዶ ገለ ነገር ብዛዕባ ዝቐንኣሉ ሰብ ተሰሚዑ ኣይ ኣይግዲ ከምዚ እንድዩ ከምዚ ተባሂሉ እዚ ሰሪቑ ነይሩ በሃል ዶ ገለ በሃል ዶ እንታይ ሽሙ የብልካ መሰረት የብልካን ንኻልእ ሰብ ከምኡ ጌርካ ክተጸልም። በዚ ሓስድ ዝኾነ ነገር ዝኾነ ዘረባ ቆሊቡ እዩ ዝዝርግሖ። ሕማቕ ብዛዕባ እቲ ዝቐንኦ ሰብ፣ ጽቡቕ ብዛዕባ እቲ ዝቐንኣሉ ሰብ ተሰምዐ፣ ወላ እቲ ዝሰምዖ ዝያዳ ሓቅነት ዘሎ ተኾይኑ እዚ ኣይዝርግሖን እዩ። ስለዚ መልሓስካ ኣክብ። ቅር ተሓሰተ ሰማ እንተ ተሰሚዑካ እስትቕፋር ግበር፣ ግን ሕማቕ ብሕማቕ ኣይተልዕሎ ነቲ ካልእ ሰብ። ዱዓ ግበረሉ። ዳሕራይ እዚ ነገር እዚ ኸዓ ረቢ ንዑ ከም ዝሃቦ ምዝካር የድሊ። ዳሕራይ ከኣ ክንዝክሮ ዝግባእ ዝኸበርኩም ኣሕዋትን ኣሓትን፣ ገለ ነገር ረቢ እንተኸልኣካ ካልእ ነገር ሂቡካ እዩ። ንገሊኡ ሰብ ጥዕና ይህቦ፣ ንገሊኡ ሰብ ትምህርቲ ይህቦ፣ ንገሊኡ ሰብ ሃብቲ ይህቦ፣ ንገሊኡ ሰብ ውላድ ይህቦ፣ ንገሊኡ ሰብ ቀራር ይህቦ። ኩሉ ሰብ ነናቱ ኣለዎ። ኩሉ ዘማልአ ሰብ የለን። ስለዚ ገለ ነገር እንተጎደለካ ኣላህ ስብሓነሁ ወተዓላ ካልእ ነገር እውን ይሂቡካ እዩ። ነቶም ካልኦት ገለ ነገር እንተሃቦም ኣላህ ስብሓነሁ ወተዓላ ገለ ነገር ንዓኻ ኸዓ ሂቡካ እዩ። ቀደም ይበሃል ሓደ ካብቲ ዛንታታት ናይ ዓድና ይበሃል ሓደ ካብቶም ደራዊሽ መሻይኽ እዚ ገንዘብ የብሉ ወላ ሓንቲ የብሉ ኣብዚ መሰየ ይሓድር። እታ ኣብሪቕ ናቱ እታ ስጃደት ናቱ ዘይኮነ ወላ ሓንቲ ንብረት የብሉ። ኣብዚ መሰየ ይሓድር፣ ኣብ ዝኾነ ይበልዕ፣ ሻቕላ የብሉ፣ ወላ ሓንቲ የብሉ። እዚ ሓደ ግዜ ይበሃል ሓደ ሰብኣይ መጺኡ ኣቦ ሸኽና እስኪ በጃኹም ዱዓ ግበሩልና ኢሉ ቅርሺ ሂብዎም ማለት እዩ። ኣቦ ሸኽና እዛ ቅርሺ ወሲዶም ድሕሪ ክንደይ መዓልቲ ኣክንዲ ዱዓ ዝገብሩሉ እዚ ክረግምዎ ተራእዮም ይበሃል። እንታይ ደኣ ቅርሺ ሂብኩም እቲ ዱዓ ክንትገብሩሉ ረግምዎ ምስ ተባሃሉ እዛ ቅርሺ እዚኣ ካብ ዝረክብሲ ድቃስ ኣይረኸብኩን። ንዓ ክሕሉ በየን ኣላ በየን ወሪዳ ክብል ድቃስ ኣይረኸብኩን። ስለዚ እዛ ቅርሺ እዚኣ እንተዘይትመጽእ ምሓሸትኒ ነይራ ኢሎም ተዛሪቦም ይበሃል። ስለዚ እንታይ ክብል ዝደሊ ሃብቲ ዘሎ ይምክን ሃብቲ ኣለዎ፣ ኣቃርሽ ኣለዎ፣ ገዛ ኣለዎ፣ መኪና ኣለዎ፣ ግን ይምክን ቀራር የብሉን ኣብ ገዝኡ። ይምክን እዚ ቀሲኑ ይድቅስን ይኸውን። ንስኻ ግን ይምክን ክንድኡ ኣቃርሽ የብልካን፣ ግን ቀሲንካ ትድቅስ፣ ሻቕላ የብልካ፣ ስቶክ ማርኬት ወሪዱ ወላ ደይቡ ኣይሻቐለካን እዩ፣ ኣይግድሰካን እዩ። ተደሪርካ ሙሉእ ብሙሉእ ትድቅስ። እሱ ግን መስኪናይ ከምኡ ዓይነት ኣይረክብን እኮ። እንታይ ክብል ዝደሊ ዝኸበርኩም ኣሕዋትን ኣሓትን፣ እቲ ረቢ ዝሃበካ ኣይትረስዓዮ። ተኢነ ኢልካ ኣይትዛረብ። ገለ እንተሰኣንካ ካልእ ረብል ዓለሚን ሂቡካ እዩ። ስለዚ ኣላህ ስብሓነሁ ወተዓላ እዩ ዝህብን ዝኸልእን። ኣላህ ስብሓነሁ ገለ ሓሰድ ተሰሚዑካ ዱዓ ግበረሎም ነቲ ዝቐናእካሉ ሰብ። ተወሳኺ ነዚ ብሕማቕ ኣይተልዕሎም፣ መልሓስካ ኣክብ፣ ኣብ ዘይትፈልጦ ነገር ኣይትዛረብ። ሓሰድ ከኣ ዝንቢ እዩ፣ ዝንቢ እዩ። ኣብ ሓዲስ ከም ተጠቕሰ፣ ሓዲስ ሓሰን ወይ ድኽመት ዘሎ ሓዲስ ክኸውን ይኽእል፣ ግን እቲ ትርጉሙ እዚ ጽቡቕ ትርጉም ዝሓዘለ ሓዲስ እዩ። ሓዲስ እንታይ ይብል? إن الحسد يأكل الحسنات كما تأكل النار الحطب. ያኒ ሓሰድ ነቲ ሰናይ ተግባራት ናትካ ልክዕ ከምዚ ሓዊ ንዕንጨይቲ እዚ ተሕርሮን ትቆስጥሮን፣ ልክዕ ከምኡ ከዓ እቲ ሓሰድ ናትካ ሰናይ ተግባር የጥፍኦን ይኽስሮን ማለት እዩ። ስለዚ እንታይ ማለት እዩ ዝኽበርኩም ኣሕዋትን ኣሓትን? እዚ ሓሰድ ሕማም እዩ። ሕማም ስለ ዝኾነ ካብቲ ሕማም እዚ ነፍስና ክንእሊ ኣድላይ እዩ። ብእሱ ናቱ ከዓ ከም ዝጠቐስኩዎ እቲ ቀንደኛ ሓቅታት ኣብ ልብኻ ክረፅ ኣለዎ። ዝህብን ዝኸልእን ኣላህ ስብሓንሁ ወተዓላ እዩ። ሓሲብካ እስኻ ክትኸልኦ ዝኽእል ነገር የለን። ክትስብ ከለኻ ንኣላህ ስብሓንሁ ወተዓላ ካ ትፃረር ዘለኻ። ንምንታይ ሂብካዮ ኢልካ ንኣላህ ካ ትፃረር ዘለኻ። ተወሳኺ ነዚ ከዓ ክትዝክሮ ዝግባእ እንታይ ኣሎ ኩሉ ግዜ ወይ ክትዝክርዮ ዝግባእ ዝኸበርክን ኣሕዋት፣ ገለ ነገር ካልኦት እንተተዋሂቦም ንዓኸ እተዋሃበኪ ነገራት ኣሎ፣ ግን ኣይተስተውዕልሉን ኣለኹ ትኾኒ። ስለዚ ናህቲ ዝሃበኪ ኣልሓምዱሊላህ ትብል፣ ካልኦት ረቢ ዝሃቦም ረቢ መላኣሎም ትብል፣ ንዖም ካ የማስለና ምባል ነውሪ ይኮነን። ከምኡ ኢልካ ምትምናይ ከም ዝበልኮ ሓሰድ ኣይበሃልን፣ ስርታይ ይበሃል። ስለዚ ከም ዝጠቐስኩ ካብ ቁርኣን ናይ ኣደም፣ ክልተ ኣሕዋት ደቂ ኣደም ደም ክፋሰስሉ ዝበፅሕሉ ምኽንያት ሓሰድ እዩ ነይሩ። ኣሕዋት ዩሱፍ ንሓዎም ከጥፍኡ ዝፈትኑ ምኽንያት ሓሰድ እዩ ነይሩ። ኣብ መንጎ ኣዝማድን ደቂ ሓወቦን ደቂ ሓትነታት ብብዝሒ እዩ ዝረአ። ምክንያቱ ከምዚ ዝበልክዎ ሓሰድ ኣብ መንጎ ተመጣጠንትን ተመሳሰልትን እዩ ዝረአ። ስለዚ ካብ ሓሰድ ንጠንቀቕ፣ ሓሰድ ነፍስና ንሓሉ፣ ልብና ነፅሪ፣ ልብና ነንፅህ። وجزاكم الله خيرا. السلام عليكم ورحمة الله وبركاته. بارك الله فيك ሸኽ እስማዒል ሙኽታር። እቶም ደንጊኹም ዝኣተኹም፣ ናይ ሎም መዓልቲ ርእስቲ ብዛዕባ ሓሰድ እያ ነይራ ወይ ድማ ቅንኢ። ዝኾነ ሕቶ ተለኩም ወይ ድማ ሓሳብ ናትኩም ክተካፍሉና ተደሊኹም *5 ትቐጥሉለይ ካብ ቴሌፎንኩም ሓንሳብ፣ ኢድኩም ሓፍ ከም ዘበልኩም ምእንቲ ክፈልጥ *5። እምበኣርከስ ሸኽ እስማዒል ሙኽታር፣ ትሰምዓኒ ኣለኻ? نعم، نعم. ሄሎ? ኦኬ። ያ። ሓራይ። ኦኬ፣ *5 ሓንሳብ ትቐጥሉለይ። ክፅበየኩም እየ። ሕቶ ዘላትኒ ብዛዕባ ሓሰድ والفرق بين الحسد والعين، يعني ሓደ ሰብ ተዓይኑ ትብል ምሽ ወይ ድማ ሓደ ሰብ ሓሲዱ እንታይ እቲ ፍልልይ፣ ዓይንን ድኮይንዎ ገለ ትብል ብዙሕ ንሰምዕ ኣብቲ ናትና ሕብረተሰብ ተዓይኑ ወይ ድማ ተሓሲዱ። እንታይ እቲ ፍልልይ ሓደ ሰብ ክዓይነካ እንከሎን ሓደ ሰብ ክሕስደካ እንከሎን ወይስ ፍልልይ የለን ድዩ ዝብል ኣብዘን ክልተ እዚአን? طيب، ብመሰረቱ እዚ ዓይኒ ዝበሃል እስቲ ሓቂ ድዩ ወይስ ኣይሓቅን እዩ? መሰረት ኣለዎ ዶ ወይ መሰረት የብሉን? እዚ እቲ ብመጀመርቱ ክንዘራረበሉ ዝግባእ ጉዳይ እዩ። ኣነ ቅድሚ ሕጂ ከም ዝጠቐስክዎ፣ ዓይን፣ ጉድኣት ክህልዎ ከም ዝኽእል ዝሕብር ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ኣሎ። እዚ ሓዲስ ከ እንታይ ይብል? العين حق። ስለዚ ብዓይኒ ክመጽእ ዝኽእል ጉድኣት ኣሎ። ስለዚ ሓደ ሓደ ግዜ፣ ሓስድ ዝኾነ ሰብ ብዓይኑ ክሃሲ ይኽእል ይኸውን። ተማም? እዚ ብመሰረቱ፣ ክንኣምነሉ፣ ኣብ ሓዲስ ዝተጠቕሰ ነገር እዩ። ግን ኣበየናይ ኩነታት እዩ እቲ ጠንቂ ናይ ሓደ ነገር ዓይኒ ዝኾነሉ? እዚ ክተረጋግጾ ኣይትኽእልን ኢኻ። እዚ ስለ ዝኾነ እዚ ነገር እዚ መሸቀጥን መታለልን ደቂ ሰብ ኮይኑ፣ ሓደ ሰብ ይኸይድ ኣብ ሓደ ቦታ ከም ገለ ርእሱ ምስ ሰብ ተኣኪቡ ጸንሕ፣ ርእሱ ሕሞ ማለት እዩ። ሽዑ ገዛ ኸይድ፣ ወላሂ እዛ ርእሲ ናይ ሎም መዓልቲ ብሰንኪ ዓይኒ ናይ ከለ እዩ ከምዚ ገይሩኒ። ዓይኒ ናይ ከለ ይኮነ፣ ይምክን ሰብ በዚሑ ይኸውን፣ ይምክን እቲ ቦታ እቲ ጽቡቕ፣ ቨንቲሌሽን ወይ ንፋስ ኣይነበሮን ይኸውን፣ ወይ ምግቢ ኣብዚሕካ ትኸውን። ዝተፈላለዩ ምኽንያት ኣሎ። ኣብ ዓይኒ ምቅድዳም ጸገም እዩ። ሓደ ሓደ ግዜ ንፉዕ ተምሃራይ ይጸንሕ፣ እዚ እቲ ናቱ ግሬድ ናቱ ዝሓሸ ግሬድ ይኸውን። ከም ገለ ተምሃራይቲ እዚ ድሕር ክብል ይጅምር፣ ኣብ ትምህርቱ ክሰንፍ ይጅምር። ሰብ ኣብ ምንታይ ይቀዳደም? ዓይኒ ሰብ እንዲ ኣትይዎ። እታ ሓሳድ ጎረቤትና እኮ ከምዚ ትብል ነይራ እኮ፣ ሓደ ንወደይ ብዙሕ እያ ተቐንእ ነይራ። ብሰንካ ዓይኒ ናታ እዩ ዝብፅሕዎ ኢልካ እንታይ ክብሎ ዝደሊ as a principle ከመብዳእ ዓይኒ ሓቅነት ኣለዎ። ምክንያቱ ብሓዲስ ኣልዓይኑ ሓቂ ኢሎም። ግን ዝኾነ ነገር ኣብ ዓይኒ ምእሳሩ እዚ ገዛ ፀገም እዩ። ዘሕዝን እዩ። ንኣብነት ኣብ ሃገራት ከም በዓል ስዑድያ፣ ሓታ ኣብ ዓድና፣ ኣብ ካልእ ቦታታት ሎሚ ዝኾነ ነገር ብዓይኒ ዝእሰር ከም ገለ ዘይሓመም ሰብ የለን። ኩሉ ሰብ ሓመም ጥራ። ኣይ መስኪና ከመይ ዝመሰለ ነገር ዓይኒ ሰብ እዩ ወቂዕዎ። ከምዚ ነበረት ዓይኒ ሰብ እዩ ወቂዕዋ። ዝኾነ ነገር ኣብ ዓይኒ ኣይንእሰሮ። ዓይኒ ክህሉ ይኽእል፣ ከም ዘሎ ከዓ ኣብ ሓዲስ ተጠቒሱ እዩ። ግን ክትረጋግፆ ወይ ዝኾነ ነገር ኣብ ዓይኒ ክትኣስሮ እዚ ሓደገኛ እዩ። ምክንያቱ ከምዚ ዓይነት ኣረኣእያ ወይ ከምዚ ዓይነት ኣጠማምታ እንተሓዲሩና እቲ ነገር ኣብ ዘይ ምክንያቱ ተኣስሮ ኣለኻ ማለት እዩ። ኣብ ትምህርቲ ወድኻ እንተሰነፈ ይምክን ዓይኒ ኣይኮነን፣ ከምቲ ቆልዓ እቲ ሕማቕ ኣዕሩኽቲ ኣጋጢምዎ ክኸውን፣ ይምክን ከም ገለ ሕማቕ ልምድታት ለሚዱ ክኸውን፣ ካልእ ምክንያታት ክህልዎ ክኸውን። ስለዚ እንታይ ክብል ዝደሊ ኣብ ዓይኒ ንቀዳደም፣ ግን ዓይኒ ከዓ ክኣስር ከም ዝኽእል የብልና። ግን ኣብዚ ከዓ ክብሎ ዝደሊ ናይ ሸቃጦ መሳርሒ ከይንኸውን ንሕና ረሱሉላህ ሰለላሁ ዐለይሂ ወሰለም ከም ዝሓበሩና ዱዓ ትገብር፣ ሱረት ኣልፈለቅ፣ ሱረት ናስ ትቐርእ፣ ኣላህ ስብሓነሁ ወተዓላ ካብ ሕማቕ ክሕልወና ዱዓ ንገብር፣ ብኣስባብ ንወስድ። ነዞም ግን ዓይኒ ንሕዊ ኢና ኢሎም ዝሽቅጡ ናቶም መሸቀጢ ከይንኸውን ምጥንቃቕ ኣድላይ ይኸውን። ኣብዛ ዓለም ኮይንካ ከዓ ኩሉ ግዜ ዓለም ኣይማልኣልካን እዩ። በዚ እንተፀበቐት ዱንያ በዚ ትኸፍእ። ጥዕና ሎም እንተሓሸ ፅባሕ ይምክን ጥዕናኻ ዘሎ ነገር እዩ። ኣላህ ስብሓነሁ ወተዓላ ናይ እዛ ዓለም እዚ ናይ ምቾት ዓለም ኣይገበሮን። ስለዚ እዚ ክንዝክሮ ኣድላይ እዩ። ወላሁ ኣዕለም። ባረከላሁ ፊክ ሸኽ እስማዒል ሙኽታር። እንሻኣላህ ኣብ ፌስቡክ ትሪኡና ዘለኹም ድምፀይ ይስማዕ ከም ዘሎ እንሻኣላህ ተስፋ ገብር። ብክልተ ሲስተም ስለ ንጥቀም ዘለና ናይ ገዛ ቴሌፎን ንጥቀም ኣለና፣ ቱርቦ ብሪጅ ዝበሃል ብናይ ፌስቡክ ድማ ንጥቀም ኣለና። ክልቲኡ ብሓንሳእ ክነዛምዶ ንፅዕር ኣለና። እንሻኣላህ ንፁር ኮይኑ ድምፀይ ይስማዕ ከም ዘሎ ተስፋ ገብር። ካልእ ድማ እንታይ ክብል ይደሊ፣ ከም ዝደወልኩም ኢድኩም ሓፍ ዘበልኩም ገሊኡ ሰብ ኣሎ ብስክፍታ ይኹን ብሕፍረት ይኹን ስሙ ክግለፅ ኣይደልን። ኣነ እንታይ ክገብር እየ እምበኣር እንተ ደኣ ደሊኹም ባዕልኹም ሽምኩም ሃቡና። ተዘይኮነ እታ ቁፅርኹም ይረኣየኒ ኣሎ፣ ሽምኩም ይረኣየኒ ኣሎ ኮምፒውተር፣ እታ ቁፅርኺ ወይ ቁፅርኻ ብከምዚ ዝውዳእ ክብል እየ። ተዘይተሰሪሑ ከምኡ ድማ እታ ዓዲ ካብ ምንታይ ዓዲ ከም ትድውሉ ዘለኹም ክነግረኩም እየ ማለት እዩ። ሕጂ ኢዳ ሓፍ ኣቢላትና ዘላ ካብ 4286 ይውዳእ ቁፅሪ ቴሌፎንኪ 4286 መስመር ተኸፊቱ ኣሎ። ኣህለን ወሳህለን መርሓባ። ተፈደሊ። ኣሰላሙ ዓለይኩም። ዓለይኩም ሰላም ወረሕመቱላህ። ድምፀይ ይስማዓኩም ኣሎ? እወ፣ ስማዕ ኣሎ፣ ስማዕ ኣሎ። እወ፣ ባሪከላ ፊካ ሸኽ እስማዒል ሙኽታር። ኣላህ የዕጢካ ዓፍያ፣ ወርሒ ወርሒ ፅቡቕ ትህበና ኣለኻ። ኣነ ክልተ ሕቶ ኣለዋኒ። እታ ሓንቲ ሕቶ ኣነ ስለ ዘይፈልጥ ክሓትት ኣለኒ። ሰይድና ዩሱፍ ሲ ኣሕዋቱ ኣብ ቀላይ ኣብ ገለ ከጥሕልዎ ከለውስ ንእሽተይ ዘይኮነን ነይሩ፣ ሽዑ ዳሕራይ ዘይኮነን ንጉስ ኮይኑ ገለ መለ እቲ ታሪክ ናቱ ማለት እዩ። እታ ካልኣይቲ ሕቶይ ከዓኒ እቲ ሓሰድ ዝገብረልካ ብዓይኑ ካብ ፅቡቕ እናገበርካ እንዳኸደምካዮ ከለኻ ከምቲ ዝበልካዮ ሸኽ እስማዒል ሙክታር ብእንጀራኹም ብውላድኹም ብትምህርትኹም ብብዙሕ ነገራት ክርእየካ ከሎ ትርእዮ ኢኻ እቲ ሓሰድ ኣብ ዓይኑ። ግን ንስኻ ከምቲ ሕማቕ እንዳገበረካ ፅቡቕ ክትከድሞ ክትከድሞ ከለኻ ኦልሬዲ ኣብ ልቡ ስለ ኣትዩ ዘሎ ኣሰላሙ ዓለይኩም ኢልካ ጥራሕ ንክትርሕቆስ እዚኣስ ሓራም ድያስ ዋላ ሓላል ማለት ከምቲ ዝበልካዮ ኣብ ፋሚሊ እዩ ዝበዝሕ ብከምዚታት ነገር ማለት እዩ። ኣሰላሙ ዓለይኩም እዚኣ ትሕቶይ። طيب፣ ብዛዕባ ሰይድና ዩሱፍ ብዝምልከት ኣሕዋቱ ኣብቲ ዒላ ደርብዮሞ ዝኸድሉ እዋን ዕድሚኡ ክንደይ ከም ዝነበረ ብርግፅ ኣይንፈልጥና። ግን ዑለማ ከም ዝግምትዎ ቲኔጀር ነይሩ፣ ማለት 15፣ 14 ኣብኡታት ኣቢሉ፣ ወይ 13 ኣብኡታት ኣቢሉ እዩ ነይሩ። እሶም ከም ዝግምትዎ። ጠብዓን ኣብ ቁርኣን ኣላህ ስብሓን ወተዓላ ዕድሚኡ ክንደይ ከም ዝነበረ ኣይነገሩናን። ግን ካብቲ ናይ ዛንታ ኣቀራርባ ክንርድኦ ንኽእል ቲኔጀር ከም ዝኾነ ክንርዳእ ንኽእል ማለት እዩ ብዛዕባ ሰይድና ዩሱፍ። ኦኬ። እንተ እታ ካልኣይቲ ሕቶ ዝምልከት፣ ቀዳማይ ነገር ኣኽዋና ሓደ ክብሎ ዝደሊ፣ ብዙሕ ምፍራሕ ሕማም እዩ ንገዛእ ነፍሱ። ተማም? እዚ ዓይኒ ሰብ ከይወቕዓኒ ወይ ከ ዝሓስብ ሰብ ከይሃስየኒ ኢልካ ብዙሕ ምሽቓል ንገዛእ ነፍሱ ሕማም እዩ። ምክንያቱ፣ ንፉዕ እንተኾይንካ፣ ዕዉት እንተኾይንካ፣ ሓደ ካብቲ ክትፈልጦ ዝግባእ ነገራት ዝሕስዱኻ ኩሉ ግዜ ክህልዉ እዮም። እንታይ ከምዚ ዝበሃል፣ ኩሉ ዚ ኒዕመትን ማሕሱድ፣ ኩሉ ትውህብቶ ገለ ኣላህ ዝሃቦ ሰብ ኩሉ ግዜ ዝሓስዶ ሰብ ኣሎ። እዚ ዝኾነ ዘሎ ሓቂ እዩ። ስለዚ ኣብ ስራሕ ይኹን ኣብ ካምፓኒ ትሰርሕ ተኾይንካ፣ ኣብ መንጎ ዝማድካ ይኹን፣ ኣብ መንጎ ኣዕሩኽትኻ ይኹን፣ ኣብ መንጎ ሕብረተሰብካ ዝኾኑ ሰባት ኩሉ ግዜ ኣለዉ። እዞም ሰባት እዚኣቶም ብዛዕባኦም ክትሻቐል፣ ካብኦም ክትፈርሕ፣ እዚ ኣይክትምዕብልን ኢኻ። ተማም? ናይ ሓሳድ ሰብ እዚ ሕማም ዘሻቕለና እንተኾይኑ፣ ከይሃስዩና ዶ ከየብሉና ትብል እንተኾይንካ፣ ኩሉ ሰብ ተሓቢኡ ክነብር ማለት እዩ። ስለዚ ንሕና እንታይ ኢና ንብል፣ ከም ሙእሚን ዝኾነ ሰብ ብጀካ ኣላህ ስብሓነ ወተዓላ ዝወሰነልካ ነገር ሓንቲ ነገር ኣይክሃስየካን እዩ። ተማም? ያኒ ኣላህ ስብሓነ ወተዓላ ገለ ነገር ክረኽበካ እንተ ኢሉ ክረኽበካ እዩ። ኣላህ ስብሓነ ወተዓላ ኣይክረኽበካን እንተ ኢሉ ኣይክረኽበካን እዩ። ስለዚ ብዙሕ ኣይንሻቐል ብዛዕባ እዚ ሓስድ ዝኾነ ነገር። ግን ካብ ጽቡቕ ነገራት ምግባር ኣይንድሓር። ስለዚ ኣሕዋትካ ሓግዝ፣ ነዝማድካ ሓግዝ፣ ሰናይ ግበር፣ ጽቡቕ ተዛረብ፣ ጽቡቕ ግበር። እቲ ሓስድ ናቱ ሕማም እዩ። ብናቱ ሕማም ባዕሉ፣ ልቡ ባዕሉ ኣብ ውሽጡ ዘሎ ሕማም ይኣኽሎ። ስለዚ ኣነ ክብሎ ዝደሊ ኣኽዋና፣ ሓሰድ ኣሎ ዘየለ ኣይኮነን። ካብ ሓሳድ ነፍስኻ ክትሕሉ እያ። ኣወል ዱዓ ግበር። ዳሕራይ ጠብዓን ካብ ክትሕሉ ኣገባባት ኣሎ። ኣገባብ ውሰድ። ግን ብዛዕባኡ ክንሻቐል እንተኾይንና፣ ገዛእ ነፍሱ ንዓና ጸገም እዩ። ሓሰድ ከም ዘሎ ኣይንርስዕ። እዚ ሓቂ እዩ። ኣብ ሰብ ዘሎ ሓቂ እዩ። ካብ ካምፓኒ ትሰርሑ እንተኾይንኩም፣ ካብ ካልኦት ዝሓሸ እንተኾይንካ፣ ክሃስዩኻ ይፍትኑ፣ ክዳሕሩኻ ይፍትኑ፣ ላዕሊ ንኸይትጉስጉስ፣ ዝተፈላለየ ምኽንያት ክፈጥሩ ዝኽእሉ ኣለዉ። ግን ካብኦም ዝጎራሕካ፣ ካብኡ ዝነፋዕካ ክትኸውን ኣለካ። ግን ሓሰድ ከይበዝሓኒ ዶ፣ ሓሰድ ዶ ከይሃስየኒ ኢልካ ካብቲ ዝግባእ ነገራት ምግባር ድሕር ክንይብልና፣ ግን፣ ስጋእ የብልናን። ሓሰድ ኩሉ ግዜ ኣሎ፣ ኣይተርፍን እዩ። ረብኻ ካብኡ ሓልወና፣ ዱዓኻ ጌርካ፣ ናብ ኣላህ ስብሓነሁ ወተዓላ ተወኩል ጌርካ፣ ጉዕዞኻ ትቕጽል ማለት እዩ። ወላሁ ኣዕለም። ኦኬ፣ ባረከላሁ ፊክ። እንሻኣላህ ተመሊሳትልኪ ክትከውን እታ ሕቶኺ ሓፍትና ደወልኪ። ኦኬ፣ ሽክራን። ካልእ፣ *5 ክቐጡለይ፣ ሕቶ ገለ ዘለኩም። በርዱ ሸኽ እስማዒል ሙኽታር፣ እንታይ ንሰማዕ ኣብቲ ናትና ሕብረተሰብ ብዙሕ፣ እከለ እኳ ከምዚ ኢሉ ገዛ ገዚኡ፣ መኪና ገዚኡ፣ ማሻኣላህ ስለ ዘይተባህለ እኳ እዩ እቲ ነገር ፈሪሱ፣ ማሻኣላህ ስለ ዘይብልዎ፣ ብዙሕ ንሰማዕ ከምኡ። እንታይ እታ ማሻኣላህ ከምዛ ትድምስስ ነቲ ሓሰድ ገለ ኮይኑ ዝስምዓካ፣ እንታይ እዩ ርክብ ናይ ማሻኣላህ ክትብልን ምስ ሓሰድን፣ ኣሎ ዶ ዝኾነ ዓይነት ኣብ ሓዲስ ይኹን ኣብ ገለ ይኹን ማሻኣላህ ተይልካሲ፣ ትድሕን ዲኻ ካብቲ ሓሰድ፣ ካብቲ ትፈርሖ ካብ ሓሰድ ወይስ ከመይ? ወላሂ፣ ዝክር ናይ ኣላህ ስብሓነሁ ወተዓላ ብመሰረቱ ብኣላህ ስብሓነሁ ወተዓላ ዝኣምን ሰብ ዝክር ክገብር እንከሎ፣ ፍቕሪ ናይ ኣላህ ስብሓነሁ ወተዓላ ኣብ ልብኻ ሓዲሩ፣ ምስጋና ናይ ኣላህ ስብሓነሁ ወተዓላ ኣብ ልብኻ ስለ ዝሓደረ፣ እዚ ነገር እዚ ብመልሓስካ ተስተርጉሞ ማለት እዩ። ስለዚ ዝክር ንገብር ንሕና ንሓለዋ ጥራሕ ኣይኮነን፣ እንታይ ደኣ ብመሰረቱ እቲ ናይ ኣላህ ስብሓነሁ ወተዓላ ዝህበና ሰናይ ነገራት ንምምስጋን እዩ። ስለዚ ረብል ዓለሚን ገለ ነገር እንተፈትሓልካ፣ ገለ ነገር እንተሃበካ፣ እዚ ምስጋን እቲ ዝሃበካ ኣላህ ስብሓነሁ ወተዓላ ምስትውዓል እዚ ግቡእ እዩ። ብዘይግድስ ናይ ሓለዋ ይኹን ካብ ሓሶት ክሕልወካ ይኹን ካብ ገለ፣ እዚ ካልኣዊ ነገራት እዩ። ብመሰረቱ ግን ንሕና ዝክር ናይ ኣላህ ስብሓነሁ ወተዓላ ንገብር ከም ሙእምን ገለ ጽቡቕ ኣላህ ስብሓነሁ ወተዓላ ክበኒ እንከሎ ከመስግን ግቡእ እዩ። ምእዙዝ ናይ ኣላህ ስብሓነሁ ወተዓላ እዩ። ሽኩር ንኣላህ ስብሓነሁ ወተዓላ ክህብ፣ ኣላህ ስብሓነሁ ወተዓላ ባርክለይ ክትብል፣ እዚ ብዘየገድስ ሓታ ወላ ኣብ ኣዱንያ ሓስድ ዝበሃል ሰብ እንተዘይሃለዎ፣ ብመሰረቱ ክንገብሮ ዝግባእ ነገር እዩ። ግን ብተወሳኺ ነዚ ኸዓ ኣላህ ስብሓነሁ ወተዓላ በቲ ናቱ ድልየት እዚ ዝያዳ ሓለዋ ይህበና፣ ዝያዳ በረካ ይህበና። ብኡ ምኽንያት ከዓ ዱዓ ንገብር ማለት እዩ። ተማም? ካብ ሕማቕ ክሕልወና እቲ ዝሃበና ነገር፣ اللهم بارك لنا فيما رزقتنا وأنت خير الرازقين ክንበልዕ እንከለና ንብል። ኣብ ዝተፈላለየ ኩነታት ኩሉ ግዜ ናይ ኣላህ በረካ ምሳና ክህሉ፣ ናይ ኣላህ ሓለዋ ምሳና ክህሉ እዚ ንሓትት ማለት እዩ። ስለዚ ማሻ ኣላህ በል፣ ተባረከላሁ በል። እዚ ብመሰረቱ ዝክር እዩ። ዝክር ኣብ ልዕሊ ምዃኑ ኸዓ ኣላህ ስብሓነሁ ወተዓላ በረካ ይህበና፣ ሓለዋ ይህበና። ብኸምዚ መልክዕ ኣነ በዚ መስለኒ ክንሪኦ ኣለና ነቲ ዝክር። ዝክር ግን ከምዚ እንታይ ዝበሃል፣ ነዚ ሓለዋ ከምዚ ትገብር፣ ነዚ ሓለዋ ከምዚ ትገብር፣ ነዚ ሓለዋ ከምዚ ትገብር፣ ብኸምኡ ጸቢብ ዓይነት ኣረኣእያ ክንሪኦ የብልናን። ዝክር ናይ ኣላህ ፍቕሪ ናይ ኣላህ ብልብና ስለ ዝሓደረ፣ ፍትወት ናይ ኣላህ ብልብና ስለ ዝሓደረ፣ ምስጋና ናይ ኣላህ ኣብ ልብና ስለ ዝሓደረ፣ ብመልሓስና ንገልጾ። ኣላህ ስብሓነሁ ወተዓላ ኸዓ የዋህ ስለ ዝኾነ፣ እቲ ናህና ዱዓ፣ እቲ ናህና ምስጋና ኸዓ ኣብ ኣዱንያ በረካ ይህበና፣ ኣብ ኣኸራ ኸዓ ኣጅሪ ይህበና። ወላሁ ኣዕለም። ባረከላሁ ፊክ። ምስኣ ተኣሳሰረት ሕቶ ድማ ዘላትኒ፣ ብዙሕ ኣብቲ ናትና ሕብረተሰብ ድማ በርዱ እንታይ ንሰምዕ፣ ከመይ ዝኣመሰለ ከምዚ ነገር ነይርዋ ወይ ነይርዎ፣ ገዛ ኹን መኪና ኹን ዋላ ዝኾነ ዓይነት ርዝቂ ካብ ረቢ፣ ንዕማ ካብ ረቢ፣ ግን ተሓሲዱ እንድዩ። ዝተተሓሰደስ ኩለን ሕምሽሽ ኢለን ጠፊአን፣ ከምዚ ሓሙኽሽቲ ከይደን ገለ ንብል ንፈልጦ ዘይብልና። ሃል ጌጋ እዩ ከምኡ ኢልካ ክትዛረብ ብዛዕባ ሰብ ንዕምኡ ዝጠፍአ እሞ፣ ቢኮዝ ስለ ብሰንኪ ሓሰድ እዩ ኣብ ከምዚ በፂሑ ክትብል ጌጋ ድዩ ኣብቲ መዓልታዊ ዘረባና ከምኡ ክንብል? ወላሂ ኣነ በዚ መስለኒ ጌጋ እዩ። ምኽንያቱ ናይዚ ዓለም ናብራሲ ኣላህ ስብሓነሁ ወተዓላ "ወነብሉኩም ብሸሪ ወልኸይሪ ፍትና።" ኣብዚ ዓለም እዚ መዋእልካ ብጥዕናኻ ኣይትነብርን ኢኻ፣ መዋእልካ ብሃፍትኻ ኣይትነብርን ኢኻ፣ መዋእልካ ኩሉ ማልእካ ኣይትነብርን ኢኻ። ናይዚ ዓለም ነገር ላዕልን ታሕትን እዩ። ሓንሳብ ሃብታም፣ ሓንሳብ ድኻ፣ ሓንሳብ ሬፊጂ ትኸውን፣ ሓንሳብ ገለ ትኸውን። ከምኡታት ኣሎ። ናይዚ ዓለም ባህርያት እዩ። ሰይድና ኣዩብ ዓለይሂ ሰላም ሃብታም ነይሩ፣ ርኹብ ነይሩ፣ ውላድ ነይርዎ። ዳሕራይ ግን ሕማም ኣብቂዕዎ፣ ስእነት ኣብቂዕዎ፣ ብዙሕ ጸገማት ኣጋጢሞም። ናይዚ ዓለምና ባህርያት ከምኡ እዩ። ሃብታም ነበረ ይደኺ፣ ድኻ ነበረ ይህፍትም፣ ውላድ ነበሮ ይምክን ውላዱ ይስእን። ናይዚ ዓለም ናብራ ከምኡ እዩ። ስለዚ ከምዚ በሃል ኣብ መሰረቱ መልክዕ የብሉን። ምክንያቱ እዚ ባህርያት ናይቲ ዓለም እዩ። እዚ ነገራት እዚ ኸዓ ንዓና ፈተነ እዩ፣ እዚ ዓለም እዚ። ረሱል ሰለላሁ ዐለይሂ ወሰለም ከም ዝሓብሩና፣ እዚ ነገር፣ እዚ ፈተነታት እዚ ንዓና ጽቡቕ እዩ። ምክንያቱ ሙእሚን ሕማቕ ረኺብዎ ተተዓገስ ኣጅር ይረክብ፣ ጽቡቕ ረኺብዎ ኸዓ እንተ ኣመስገነ ኣጅር ይረክብ። ስለዚ ብሕማቕን ብጽቡቕን ኣብዚ ዓለም እዚ ፈተናታት ኣላህ ስብሓነሁ ወተዓላ ይፍትነና ማለት እዩ። እዚ ሕማቕ ዘጋጠሞ ሃብቲ ነይርዎ እሞ ሓሲዶ እሞ ስለ ዝሓሰደ ኩሉ ጠፊኡ ምባል፣ ወላሂ ኩሉ ብቀዳእ ወቀደር ናይ ኣላህ ስብሓነሁ ወተዓላ እዩ። እቲ ዝሕስድ ገለ ነገር እንተገበረ፣ ዘንቢ ናቱ እሱ ይሽከም ማለት እዩ። ግን ኣነ ክብሎ ዝደሊ እኽዋና፣ ኣወል ብነፍስና ኣብ ናይ ሓሰድ ሕማም ኣብ ልብና ከይኣቱ፣ እዚ ተቐንዲ ሸቕላና ይኸውን። ሓደ። ክልተ፣ እዚ ካብቲ ሓሰድ ክገብሮ ዝኽእል ነገራት በቲ ዝከኣለና ዓቕሚ ነፍስና ክንሕሉ ንፈትን። ምሳሌ ስራሕ ክሃስየካ ዝፍተን ኣሎ፣ ብሰንኪ ሓሰድ ኣብ መነባብሮኻ ክሰናኽለካ ዝፍትን ኣሎ፣ ብሸቐጥካ ክሰናኽለካ ብሰንኪ ሓሰድ። ነዚ በቲ ግቡእ ኣገባብ ጠጠው ክተብሎ ትፍትን ማለት እዩ። ግን ካብኡ ሓሊፍካ እዚ ኣሰውሰው ናይ ሰብ ገለ ነገር ተጋጠመካ ብቀዳ ወቀደር ናይ ኣላህ ስብሓነ ወተዓላ፣ ምሽ ዓይኒ ሰብ ሃሪሙካ ወላ ሰብ ሓሲዱካ ክኸውን ይኽእል። ኣነ ኣይከውንን ይብል ኣለኹን። ግን ሕማቕን ጽቡቕን ኣብዚ ዓለም ዘጋጥመና ብቀደር ናይ ኣላህ ስብሓነ ወተዓላ እዩ። ዘጋጠመና ኸዓ እቲ ልክዕ ምኽንያት ክንፈጥን ክንፈልጥ ምፍታት ኣድላይ። ኣላሁ ኣዕለም። ባረከላሁ ፊክ። ገሊኡ ሰብ ኣሎ ድማ ነብሱ ዝፈልጣ ይሕስድ፣ ስለ ክበጽሖ ዘይክእል ናይቲ ናይ ካልእ ሰብ ዝገበረ ገይሩስ ክበጽሖ ይኽእል ይሕስድ። ንኸምኡ ዓይነት ሰብ እንታይ ትምዕዶ? ቁሩብ ጠቒስካልና ነርካ፣ ግን ባዕሉ ነብሱ ፈልጣ፣ ነብሱ የቃጽሎ ብሓሰድ ይኹን ገለ ይኹን፣ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢ ናስ ካብ ሓሳድ የርሕቐካ። ግን ነቲ ሓስድ ንባዕሉስ እንታይ ኣሎ ፈውሲ ካብ ቁርኣን ዘዝሕሎ ነቲ ናቱ ሓሰድ? ወላሂ እቲ ሓሰድ ዝስምዖ ሰብ ቀዳማይ ነገር እቲ ክትሕስድ ከለኻ ነፍስኻ ኢኻ ትሓስድ ኣለኻ። ከምዚ ብኻራ ጌርካ ነፍስኻ ምህራም ልክዕ ከምኡ እዩ። ምኽንያቱ ኩሉ ማ እቲ ገለ ጽቡቕ ዝረኸቦ ሰብ ክትርኢ ከለኻ ኣብ ልብኻ ከምዚ ቁስሊ ይስምዓካ። ስለዚ ነፍስኻ ኢኻ ትሓስድ ኣለኻ እምበሪ ትገብሮ ነገር የብልካን። ግን ይምክን ሓደ ካብቲ ክግበር ዝከኣል እንታይ ዱዓ ግበሩ። ያኒ ገለ ሓሰድ ናይ ሓፍትና ገለ ተማም፣ ዘይበጻሕካዮ PhD ሓፍትና ረኺባ ቀር ኢሉካ ዱዓ ግበረላ፣ ረቢ እስኪ ባረኸላ፣ እንሻኣላህ ረቢ እንሻኣላህ ዝያዳ ፍልጠት ሃባ፣ ረቢ ዝያዳ መዓርግ ሃባ፣ እንሻኣላህ ረቢ ንዓይ ኣማስለና። ዱዓ ምግባር ከኣ ንገዛእ ነፍሱ ሓደ ፈውሲ እዩ። ምኽንያቱ እቲ ዱዓ ክትገብር እንከለኻ ቁሩብ ትለይ ንዓኻ መበራበሪ እዩ። ዳሕራይ ከኣ እቲ እንሻኣላህ እቲ ኣብ ልብኻ ዘሎ ሕርኽራኽ ቁሩብ ትለይ ክጽርየካ ይኽእል። ስለዚ ሓደ ካብቲ ጠቓሚ ዝኾነ ፈውስታት ናይ ሓሰድ ነቲ ትቐንኣሉ ሰብ እቲ ዱዓ ምግባር እዩ። ሰብ ሕማቕ ከልዕሎ ክትሰምዕ እንከለኻ ኸኣ እትማጎተሉ ላ ሓቅነት የብሉን ኢልካ ከለኻ እዚ እውን እንሻኣላህ እቲ ልብኻ ዘሎ ሕርኽራኽ ከልግሰልካ። ኦኬ፣ ድምፅኻ ቁሩብ ይትሕተና ኣሎ። ካልኦት ኣሕዋት ሕቶ ዘለኩም ወይ ዝኾነ ሓሳብ፣ *5 ጸቕጡልና፣ ዝኾነ ተካፍሉና ተደሊኹም ሓሳባትኩም። ሓንቲ መጨረሽታ ሕቶ ዘላትኒ፣ ካልእ ሰብ ተዘየለ ዝሓትት፣ ማሻኣላህ ሎመዓልቲ ብዙሓት ኣቲኹም ኣለኹም፣ ልዕሊ 20ን ገለን ፋሚሊ፣ ግን ዝሓትት ሰብ የለን ማለት እዩ። እዚ ሸኽ እስማዒል ሙኽታር፣ እዚ ሩቅያ ሸርዕያ ዝበሃል፣ ገሊኡ ሰብ ካብ ሓሰድ የድሕነካ እዩ ገለ ይብሉኻ። ሓቂ ድዩ ወላስ ከመይ እቲ ነገር ብዛዕባ ሩቅያ ሸርዕያ ምስ ሓሰድ ከመይ ይዛመድ? ናዓም፣ ሩቅያ ሸርዕያ መሰረት ዘለዎ ነገር እዩ። ኣየተል ኩርሲ ይኹን ወይ ሱረተል እኽላስ ወይ ሱረተል ፈለቅ፣ ረሱሉላህ ሰለላሁ ዐለይሂ ወሰለም ነዘን ኣያት እዚኣ ይቐርኡ ነይሮም፣ ንገለ ሕማም ዘጋጠሞም ሰባት እውን። ስለዚ ሩቅያ ሸርዕያ መሰረት ኣሎ፣ መሰረት ኣሎ እቲ ኣበሃህላ ናይ ረሱሉላህ ሰለላሁ ዐለይሂ ወሰለም፣ እንተ ተግባር ናይ ረሱሉላህ። ስለዚ ልክዕ እዩ፣ ሕክምና ክንፍትን ንኽእል፣ ሩቅያ ሸርዕያ ክንፍትን ንኽእል፣ ግን ብኣገባቡ ክኸውን ኣለዎ። መሸቀጢ ክኸውን የብሉን፣ ብኣገባቡ ክኸውን ኣለዎ። ብመልክዑ ተተገይሩ ሩቅያ ሸርዕያ መሰረት ኣለዎ። እዚ ሓዲስ ናይ ረሱል። ኣላሁ ኣዕለም። ኦኬ፣ ሩቅያ ሸርዕያ ባዕልኻ ክትገብር ትኽእል፣ ካልእ ሰብ ክገብረልካ ይኽእል። ኣላሁ ኣዕለም። ኦኬ፣ ኣራይት። ኦኬ፣ እቲ ግዜ እምበኣርከስ እንዳተወደአ ክኸይድ ኣሎ። ልዕሊ 55 ደቂቕ ጌርና ካብ ንጅምር፣ ኣብ ፌስቡክ ትርእዩና ዘለኹም፣ እንሻኣላህ እዚ ናይ EMC ሼር ክትገብርዎ ተስፋ ንገብር። ኩልኹም እዚ ዝመጻኩም ዘሎ ኢሜይል ይኹን ገለ ኹን ሼር ክትገብርዎ ተስፋ ንገብር። እቶም ኢሜይል ናትኩም ተዘይብልና ድማኒ ክትሰዱልና ትኽእሉ ኢኹም። ብኢሜይል ጌርና እቲ ሓበሬታ ክንሰድድ ኢና ኩል ኣብ ወርሒ ሓንሳብ ማለት እዩ። ከምኡ እውን ብዋትስኣፕ ወይ ድማ ብፌስቡክ ጌርና ከነፍልጠኩም ኢና ማለት እዩ። ትመፅእ ዘላ ሓለቃ ዕለት 9 ማለት እዩ፣ ጃንዋሪ 2017፣ እንሻኣላህ፣ ብዛዕባ ዱዓ፣ ከመይ ገይሩ ዱዓ ናተይ ሙስተጃብ ይኸውን ትብል እያ እታ ርእስቲ። እንሻኣላህ ክሳብ ሽዑ ሰላም ምፀንሑና። ናይ ሎም መዓልቲ ሸኽ እስማዒል ሙክታር ደርስ ዝሃበና ብዛዕባ ሓሰድ እያ ነይራ። እንሻኣላህ ድማ ኣብ ዩቱብ ክወርድ እዩ ኣብዚ ሰሙን ክልተ ቀን እንሻኣላህ። ዝኾነ ሕቶ ኣለኩም ናባና ክትቐርብዎ ትኽእሉ ኢኹም። እዚ ካብ EMC ማሕበር ደቂ ኣንስትዮ ኤርትራውያን እስላም ኣብ ሰሜን ኣሜሪካ ዝርከባ እዩ። ብኸምኡ ኣገባብ ኢና ነካይዶ ዘለና። ዝኾነ ሕቶ ኣለኩም፣ እንሻኣላህ ናባና ክትቐርብዎ ተስፋ ገብር። ሸኽ እስማዒል ሙክታር ድማ ሎም መዓልቲ ብዱዓ ገይሩ ክኸትመልና እዩ። ካባይ ኣነ ሓፍትኩም ከውሰር ዓብድራሕማን ካብ ኢንዲያና። ኣብ ዘለኹም ሃሊኹም ብሰላም ብኸይር ዝኸውን ምሸት እንሻኣላህ ክተሕልፉ ኸይር ዘለዎ ለይቲ ይግበረልና። ሸኽ እስማዒል ሙክታር ብዱዓ ጌርካ ክተመልና ወኩልኻትኩም ደወልኩም እንዳመስገንኩ ሓፍትኩም ከውሰር ዓብድራሕማን። والسلام عليكم ورحمة الله وبركاته. تفضل شيخ إسماعيل مختار. طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته. عليكم السلام ورحمة الله وبركاته.